أبي كيدوس لماتكي بالسلي بقالاتكي كله عنيون تفوسكي أبي كيدوس لماتكي بالسلي بقالاتكي كله عنيون تفوسكي أبا الله من خبلا دحر سياستوبو حجي كابتناي كانيو ستيشن ما سمتنا بيله كابت زولو سند متنا بيله تزاريبه حجي نابزي ناي فنكل مقصلتا نايتي زنبره كفو سيناريو كم زخم قلت صنحنايو اتيوم أبتي قداماي كنقلصم صنحنا أكلات نتي رهوا نا إريترا نتي سلام نا إريترا نتي ناصرنت نا إريترا أي رأيون اتي بمجمرة اتي زحزن نجر كأسي باطع حرام سوات اتي ناي ناصرنت إريترا اندات قالت أفي يخيد منبارو كدميون قال أوارح ويكا حد عمت انتبزحي ناي نقفا ناصرنتون باطع زولده باطع قاني ناي إريتران ملحرا ناي اسمران ناي ملحرا حزب إريتراون زولده يزبحال مالتي نزل بزملكت بحقي حجون أبتي سند حمشته كفال بزعبا فنكل مس برغادر جنرال تخستايله زغبرنايو قال محتت الله مالتي ود هيله خاني كمزي سند اندا خوستره يدزارب سند كوستيرو اكيبو محلتو اسمات ايو سلازي حمشته كفال ناي فنكل أبتي سند علىكم بفلاي كا نزالو معنتي ناي فنكل سرحيت إذا تخيدت نزملكت كا بورحي حدر ويكا أكتوبر كل تشحن إسران حدن زقبرنا انترفيون أبو بنتصر أقميت أولو ودهيله أنا تقادلاي هزبو حيلتات تقادلاي هزبو قنبار أين وركن أبتبوتاون أين وركن جن بتي وطيت نايتي زنبره ويكا كمتي زنتو مالتيو نحرا باطع أزيوم أقدست زنبرو أكالات كمتي برغادر جنرال تخستايل زغلصو حدا اتي ناي سليا كابشن شعاتميتين سمانيان شعاتم جميرو ناي سليا أسمرا باطع ناي هندسا زلوهم كالاي كفل سراويت سمانيان حمشتنا هزبا قنبار سالساي هندسا رابعي بادو حمشته زبهالو كومون بعثمان زمرح بادو شدشته ناي هندسا ناي صتا ناي سليا ناي وتادراو مصنعات زكايدو مالتي اذا نجر بمن يكايد نيرو ناي تجنبار حلاف زنبره هايله ساميل تشايناي مالتيو هايله ساميل تشاينا بيتروس سولومون ناي سليا صابيهب بعد بيتروس سولومون كام مسبع الجنرال سوحات إفريم كوينو كام إزاتيلو مالتي سازي بحفشو أبزي سرحيت أي فنكل زنبرو برغر ماسي هايلي ساميل تشاينا بيتروس سولومون جنرال سوحات إفريم مسون حقوس تخلاي هبتا سلاسي سالحوريني رم مالتي سازي سرحيت فنكل عبي أبركوتو كاب زنبرم كابزي ناي وتادراو سليا وطا زنبرو خاني اتي سراويت بقطبا ماسي لوجستيك ناي حكمنا ناي مغعزيا خاص لزنبرم كابزي بزي فلي عبي ترا زنبرم كا اب كوميشن قيمم مالتي حراباصع كوميشن زقومنير مالتي بقطبا زمرح زنبره عقب برهايو سنقي زدالو زما ازن نبره بيتودد ابرهايو كومون اب هولاند زقمت مرد زرؤ زبحالالو ابتي ستاف زنبره مالتي مغعازيا خاني كيرن بادون زبحال مالتي
ሕክምና ሜጀር ጀነራል ብርሃነ ገብረዝጋብሔር ኣብናይ ምልክት ናይ ሬድዮ ዝኣመሰሉ ብዙሓት ከም በዓል ተወልደ ዓንዶ ኣማኒኤል ምሕረታ ኣብሎሜ ኣብ ኣሜሪካ ኣሎ እዚኦም ከዓ ናይ ምልክታት ናይቲ ናይ ደርጊ ጠለፋ ይኹን ናይ ኮድ ናይ ምትሕልላፍ ማለት እዩ ስለዚ እዚኦም ኣካላት እዚኦም ዓበይቲ ተዋሳእቲ ነይሮም እቲ ዝገርመኩም እዚ ናይ ፈንቅል ጉያ እዚ ናይ ፈንቅል ህቡብነት ዝመፀ ማዓስ ይመስለኩም ካብቲ ዝገርመኒ ወዲ ዓሊ ስርሒት ፎርቶ 21 ጥሪ 1900 ይቕረታ 21 ጥሪ 2013 ኣብ ፎርቶ ነቲ ስርዓት ንምእላይ ዝገበሮ ፈተነ ብድሕሪኡ ዝመፀ እዚ ዓውዓው እዚ ናይ ፈንቅል ንሪኦ ዘለና ማለት እዩ ካብቲ ዝገርመና ኣነ ውቃው እዝ ብ1974 እዩ ተደምሲሱ ማለት እዩ ውቃው እዝ ድሕሪ 10 ዓመት ዘኪሮሞ ከምዚ ናይ ፈንቅል ኣይቀፀለትን ዳእምበር ናይ ውቃው እዝ ኢሎም 2014 ብዕለት 21 መጋቢት ዓቢ ፌስታ ገይሮም እቶም ነባራት ተጋደልቲ ከም በዓል ብርጌደር ጀነራል መብራህቶ ተኽላብ ቫይናክ ኣማኒኤል ብርጌደር ጀነራል ኣማኒኤል ሃይለ ሃንጀማ ናይ ቁጠባ ቅዱስ ሓላፊ ዝነበረ ከዓ ደሱ ተስፋፅዮን ዝበሃሉ ብሓደጋ ዝተሰውኡሉ ግዜ ምስ ሓሊባ ይከለዉ ማለት እዮም ሕጂ እቲ ስርዓት ህግደፍ ወይ ከዓ ጃንዳ ህግደፍ በቲ ናይ ወዲ ዓሊ ምስ ሰንበደ እዩ ነዚ ናይ ውቃው እዝ ፌስቲቫል ንእለቱ ኣብ ዓመቱ ኣልዒልዎ ማለት እዩ እቲ ነገር ኣብ ካልእ ኸይከደ ናይ ብሓቂ ካብቲ ዝሕዝነኒ ኣነ ከዓኒ በዚ ክጥምቶ ከለኹ ማለት እዩ እዚኦም ሰባት እዚኣቶም ከዓኒ ብፍላጥ ብዘይፍላጥ ኣብ ሓደጋ እቲ ኣውቲስታ ድሒኑ እቶም ሰለስተ ግን ተሰዊኦም ተባሂሎም ማለት እዩ ካልእ እዚ ጠቂሰ ፀናሕኩ እዚኦም ሰባት እዚኣቶም ኣበይ ኣለዉ ሳሙኤል ክጠቕሶ ፀኒሑ ካብ ስእሊ እንዳቆረፅካ ካብ ቪድዮ እንዳቆረፅካ ነቶም ጀጋኑን ናይቲ ጉዳይ ማኣዲ ገይሮም ንሰራዊት ኢትዮጵያ ሓመድ ዝገበርዎ ኣብዚ ኣይጥቆሱን እዮም ማለት እዩ ምናልባሽ እንተደጎምኮ እውን ነውሪ የብሉን በዓል ስብሓት ኤፍሬም ኣብ ከመይ ደረጃ ይርከቡ ኣለዉ ነፍሲ ይምሓር ሃይለ ሳሙኤል ቻይና ሞይቱ ማለት እዩ መስፍን ሓጎስ ብህይወት ኣሎ ተኽላይ ሃብተ ስላሴ ብህይወት ኣሎ ሳልሑሪ ብህይወት የለን ካልእ እቶም ናይ ዒራዒሮ ንብሎም ናይ ቁጠባ ዘሰናድእ ነበረ ጀነራል ዕቁበ ብርሃ ስንቄ ቢተወደድ ኣብርሃ ኮሙን መጓዓዝያ ኬርን ባዱን ሕክምናዊ መጀር ብርሃነ ገብረ እግዚአብሔር ኮሙን ቶም ናይ ሬድዮ ዝነበሩ ጠቂስናዮም ኣለና ማለት እዩ በዓል ጴጥሮስ ሰሎሞን ሎሚ ህይወቶም ኣብ ዒራዒሮ ኣብ ማእሰርቲ ሰብ ኣበይኩም ዘለዉ ዘይፈልጦም ዳሃዮም ጠፊኦም ዘለዉ እዚ እቲ ታሪክ ናይ ህዝቢ ኤርትራ ማለት እዩ ብሓቂ ድሕዝኒ ልዕሊ ኩሉ ንዓይ ዝሕዘነኒ ከም ውልቀ ኣብቲ ውድብ ኣይነበርኩን እዚ ሓደ ካብቲ ናይ ብርጌደር ጀነራል ተኸስተ ሃይለ ከምኡን ካልኦት ዝብልዎ ማለት እዩ ኣብዚ 5 ክፋል ናይ ፈንቅል ማለት እዩ መበል 36 ክፋል እንዲዩ 1 2 3 5 ክፋል ኣለዎ እቲ ናይ ፈንቅል ዝምልከት ማለት እዩ ስለዚ ኣብቲ ናይ ወዲ ሃይለ ተመሊስኩም ክትርእይዎ ብደቂቕ እዩ ዓዲ ብዓዲ ሩባ ብሩባ ጎቦ ብጎቦ እንዳገይሩ ጠቂስዎ ምናልባሽ ዘይተኸታተልኩም እንተለኹም ትከታተልዎ ማለት እዩ እዚ ኮይኑ ንዓይ ካብ ዝሕዘነኒ እንታዩ እቲ ኤርትራ ነፃ ምስ ወፀት መጀመርያ ጃንዳ ህግደፍ ተኣኪቦም ዝወሰንዎ እንታይ ነይሩ ነቶም ደም ዝረሃፁ ዓፅሞም ዝተሰብረ እቲ ሓንቲ ዝውንንዋ ህይወት ከፊሎም ንባፅሕ ሓራ ዘውፅዋ
ተሪፉ ህዝባ ግንባር እንታይ ኢሉ ንሕና ናይ ክንደይ ተጋደልቲ ሓወልቲ ክንተክሊና ብማለት እቶም ናይ ሩስያ ምሁራት መሃንድሳት ኢንጂነራት ዝሰርሕዎን እሞ ከዓ አንጻር ህዝቢ ኤርትራ ንህዝቢ ኤርትራ ንምጽናት ብሸመታ ናይ ደርጊ ኣብ ኪናስ ተሳተፋ ታንክታት ኣባጽዕ ተኸይጠን ዓመት ዕምባባ ይንበረላን ኣሎ ማለት ሕጂ ክልተ ሸነኺ እዘን ታንክታት ዚኣተን ካብቶም ህይወት ዝነበሮም ወታደራት ምሩኻት ፈሊና ክንድሕር ንርእዮም ኮይና ከም ሰባት ንሓስብ ኣይንሓስብን ኢና ማለት እዩ እዘን ታንክታት ዚኣተን ብሶቪየት ሕብረት ብደቂ ዜጋታት ናይ ሶቪየት ሕብረት መሃንድሳትን ኢንጂነራትን ዝተሰርሓ ታንክታት እየን ብሓፂሩ ካላይከ ተሸሚተን መፅአን ከዓ ንህዝቢ ኤርትራ ንምጽናት ዝተዋፈራየን ማለት እዩ ካብ ርሑቕ ሃገራት መፅአን ለነፈርቲ ተጻዒነን ንኤርትራ መፅአን ንህዝቢ ኤርትራ ንምጥፋእ ዝተዓጠቓ ታንክታትን ናተን ታንክታትን ሎሚ ሽሑካት ኣኽእሎ እቲ ዓቕሚ ናይ ህዝባዊ ግንባር ነተን ታንኪ ናይ ጸላኢ አንጻሩ ክትቀመሉ እንተኻእለ ከይትካ ግን እቲ ዓቕሚ ሰብ እቲ ፍልጠት ሰብ ነተን ታንኪ ዝጸገኑ ነተን ታንኪ ዝዕረዩ ነተን ታንኪ ዝዘወሩ ጀጋኑ ኤርትራውያን ናቶም ምስልታት እዩ ዋላ 1000 ይኹኑ ዋላ ሚልዮን ይኹኑ بتمثال ندالكا 9 مليون مثل غيركا እዚኦም ባጽዕ ዝወረሩ ኢልካ ተንታንክታት ዳ ናይ መኒ ዋና ተንታንክታት ካቤን መጽን ናይ ኤሪትራውያን መኾምቢያድን መብሉዕ ቁርስድን ሞግድድን መጎጎድን ህድሞድን እንታይ እንሰብ ምስና ህዝብ ኤሪትራ ናይ ቃልሲ ናይ ባህሊ ናይ ታሪኽ ምትእስሳር ዘይብለነ ክንደይከ أسراتنا إثيوبيا زترشنو نتاع استفتحون الله مالك تنتن كتات كمان مس مفناوني نير مالتي كم زبع الماقولا زبلو من سي تبع نسقالت قطعن كسجر مسبت صوتو تمثال كوي زخرسي تمثالي نخندي جاغانو اباصع تسوو نعقب برهان قال نخوم يكونن تمثال لاي سب غيركا حاولت تتكل مالتي اب تحتيو تصحف اخالي انا اب واشنطن دي سي خيده ناي كندي اشحت ميتታት اشحت اب فيتنام استسو امريكان امبيبه اشماتهم امبيبه مالتي ازو خاي تحولتي ازو خاي تزخري تي سرعت تي جاندا هغدف مرح جاندا هغدف ግን ነዚ ነገር እዚ ልዕሊኡ ዝበለጸ ዘካየደ ልዕሊኡ ዝሰርሐ ልዕሊኡ ተግባራዊ ስራሕ ዝሰርሐ ኣብ ባይታ ክሪኦ አይደልን ገገለ ተዛረብት እንታይ ብሎ ኢሳያስ አፈወርቂ ሃብታም ምሁር ፈላጥ አይፈቱን ይዝባል እሲኻ ከም ዝራእናይ ማለት ብዝኾነ إذا زربكم زرلخو أب azmanido.com أب مسكرم أب تجربة كابز صحفكو نايتن تانكتات زتسمع عني تسألات كحر نايب حكي زين نهزب إريترا حموخش تخجبرا استبقسا تانكتات نتسيامن نتي كرعتن نتحبن نهزب إريترا كسجرأ فتش ما يقبعني بس خنا يخون مخنع تاريخاوي ባህላዊ بزخونه شنخ مزين كان زين تانكتاسي سرحتنا هنا يكونا ካብ ዓድና ዘፍረናይና ይኮና ማለቲ ስለዚ ነቶም ጀጋኑ ተጋደልቲ ካብ ጸላኢ መንጢሎም ኣብ ጥቅሞም አውዒሎም ንጸላእ ዝሃረሙለን ተጋደልቲ እሕዋትና ኤሪትራውያን ዓንዲ እዮም ክኾኑ ዝግባእ ዝነበረ ዝብል ክሳብ ሕጂ ኮምየ ዝብል ኣነ ልክዕ ኣብ ኤሪትራ
يقاوم كانيره ناهل سلاسه حولتي بهاون جيرم كفرسو اربج جيرم كفرسو ناي ايتجمنن حولتي كفرس ودقنا دا مونتايم تاريخ كفلتو اب اوروبا ندحريخمم نايتم زمرر تاريخ زنبرم مرحت خيترفه الله يرئي مالتي سازي انتايو نفسها نصان دحراوصيها نفسها حران دحراوصيها زخونه دتتخله زلو ነገር ንዓኻ ክሕመቀካ ይከልኒ ግን ሕመቅካ ንምሽፋን ግን ናይ ከምዛ ዓይነት ታሪኽ ባዶ ትገብር ማለት እዩ ተኣልዮ ስለዚ እዚ ናይ ክሳብ ሕጂ እተን ቦምባታት ድፈሰን ለምለም ድፈሰን ዕምባባታት ዘለዎን ታንክታት ልዕሊ ናይ በዓል ማጉላ ይኮናን ስድራ ቤት ማጉላ ወዶም ሲኢኖም እቶም ኣብኡ ብፍላይቲ ኣብቲ ስጋለት ተወጊኡ ናብጾቱ ህይወቱ ሲኢኑ ዝተመልሰ ተጋዳላይ ክዝክሮ ከለኹ ናይ ብሓቂ ሎሚ ኮይኑ ይስምዓኒ እዚ ምረት እዚ ናይ መላ ህዝቢ ኤርትራ እዩ ናይ ዚኦም ኣብ ዘለና ምረት ጥራሕ ይኮነን ማለት ንሕና ታሪኽና ባህልና መስዋዕትና ቃልስና ኢና ንብል ዘለና ምስቲ ኩሉ ሕማቕ ኣብ ተፈላለየ ውድባት ዝነበረ ሕማቕ ጉድለታት ነቕፌታ ኣብ ከም ታዕንቶ ይዝበልኮ ሕማቕና መምሃር እንዳገበርና እቲ ክውን ታሪኽና ከኣኒ ንቅድሚት እንዳምፀና እንዳተምሃርና ኣለኹ ከይድ ብዝብል ማለት እዩ ሎሚ ዓሰ እዚኣ ባፅዕ ክትሪኣ ከለኻ ብሓቂ ዝሕዝን እዩ ኣብ መጨረሻ ከይብዝሓልኩም ኣብ ዓለም መንግስታት ሃብቲ ስለ ዘለዎም ኣይኮኑን ሃገሮም ዝሃንፁ ተለቅሕም እዮም ሃገሮም ዝሃንፁ ኣብ ሽወደን ልዕሊ 30 ዓመት ተቐሚጠ ዕዳና ሽወደን ከፊለ ኣነ ኣብ ህንፃ ቤት ትምህርቲ ኣብ ህንፃ መራኸቢ ኢንፍራስትራክቸር ኣብ ህንፃ ዝተፈላለየ ናይቲ ምቅሊተይ ከፊለ ደቀይ ከማን ሕጂ ተማሂሮም ስራሕ ጀሚሮምን ይኸፍሉ ኣለዉ ማለት እዩ ኣብ ሽወደን ክንደይ ሚሊያርድ ዕዳ ዘለዎም ኣሜሪካ ክንደይ ሚሊያርድ ዕዳ እዩ ዘለዎም ትሪልዮን ገለ በፂሑ ብሎ ትቁጥሩ ናይ ቁጠባ ካብተን ደሞዝና ሓሊፍና ኣይንፈልጥን ኢና ኣብ ካናዳ ኣብ ኤሮፓ ዕዳ ዘይብላ መንግስቲ የላን ማለት እዩ ኤርትራ ኣይንብርከኸን ኢና ንሕና ኣይንዕደን ኢና ናይ ወፅእ ከምኡ ዝበሃል ነገር የለን ሎሚ ተዓዲና ዝተጠቐምናሉ ደቅና ይኸፍልዎ ደቅና ተዓዲዮም ኣብ ግዜ ደቅና ተዓዲ መንግስቲ ዝሰርሖ ደቆም ይኸፍልዎ ከምኡ እንዳበለ እዩ ዝኸይድ ኣብ ዓለም ዘይልቃሕ መንግስቲ የለን ስርዓት ህግደፍ ግን ምልካዊ ኣዝዩ ሕሱም ምልካዊ ስለ ዝኾነ ፅርግያ የለ ሎሚ ተሓዝኑ ኢኹም ካብ ከረን ነስመራ ዘሎ ፅርግያ ካብ ኣስመራ ደቀ ምሓረ ዘሎ ፅርግያ ካብ ኣስመራ ዓዲ ቀይሕ ዘሎ ፅርግያ ዝሕዝን ፅርግያታት እዩ ገሊኡ ሲ ከምዚ ምሕንበሲ ስዊም ፑል ይኮይኑ እቲ ማይ ክሃርም ከለኹ ትሪኦ ከለኻ ማለት እዩ መንግስትና ይሃንፅ ኣሎ 3 ፊል ላን ዘሎ ወይ ከዓ 4 መንገዲ ዘሎ ኣበይ ተሃኒፁ ስለዚ ባፅዕ ቱርካውያን ጣልያን ዳሃነፅዋ ሎሚ ከምዚ ኢልካ ክትሪኣ ብደቃ ክትዓኑ ከላ ሎሚ ኣብ ዘይመለሰሉ ደረጃ ይበፂሑ ዘሎ እዩ ማለት እዩ እዚ ከኣኒ ኣብ 2018 ክልተ ህዝቢ ዝፈላል ዝበሎ ጃን መራሒ ጃን ዳህግደፍ ዘመስክሮ እዚ ናይ ኤርትራ ንምጥና ኣብዚ ክዛዝመልኩም እንታይ ድብል ሓሳብ ማሰ ኣብ ሓንጎለይ መፅዩ ቀደምሲ ህዝቢ ኤርትራ ተሰዲዱ ንብል ነርና ነው ህዝቢ ኤርትራ ይስደድ ኣሎ ንብል ነር ሎሚ ግን ኤርትራ ተሰዲዳ ዝብል ሓሳብ መፅኒ ምክንያቱ እቲ ትካል ናይ ኤርትራ እንድሕር ተሰዲዱ እታ ኤርትራ ትስደድ ኣላ ማለት እዩ ነዚ ዝምልከት ኣብ ኣብነት ኣብ ኡጋንዳ ኣብ ኣስመራ ደለ ኣብ ህንፃ ቤተክርስትያን ኣብኡ ተሰሪሑ ኣሎ ኣብ ሆቴላት ኣብ ኡጋንዳ ተሰሪሑ ኣሎ ዓቢ ናይ መዘናግዒ ቦታ ናይ ምርዓው ናይ ዝምርዓው ናይ ዝመስሉ ናይ ገለ ድኳናት ካብ ንኣሽቱ ክሳብ ዝዓበየ እቲ ትካላት ካብ ኤርትራ እንድሕር ናብ ኡጋንዳ መፅዩ
ولوم دامو إريترا يكونن دسدد دول إريترا وانت سديد الله بعلا مالتي التتكالات ندحر تري الله خاخون كمالتي تكالنا إريترا أب إريترا كونز نورو تكالات ندحر نسرائيل سويسرلاند ولا أبغلا على أوروبا أمريكا ندحر قعيزو تكالات إريترا قعيزة الله مالتي قعيزاون تي ملاخ سرعات بينو خايزو الله حنتي قبرني صرغي هنص 6 معرفه نفر تخنغبر يلس نتا ناي اسمرا 6 كيلومتر كمان قطران كغبر لاي كاله نسنبل كتكيد معات كستاي انداتطو اند خداتين تن تاكسي بزخونه ابز خودالكم يعني بحقي ناي باصع مسوات طرح زيكونه دحر مسوات استفصمه زحزن كم زخبلصلكم صنحكم نوغانوت بعد بوشكينا امصيخا بسمرا متكال بهاي بولو خاين حزب إريترا بهاي بولو بقى ازي خاطب لا تخل بزخونه صنيلكم نس سمعكمني يمسكنكم ابزون مالس قال خبل نزا عدمكني نزي ادلاو تنايزي مدبون سنايت حفتي ساميل تيم كلهم ابز غزازلهم بحقي يمسكنكم وما انا ابزيا كودئ بسترفه تنشدشت خفالات ناي برغادير جنرال تخست هاي لخصمو لاوكم ابزي اودي له يغني الله So